ዜና እንሆ። ዜና ዘቕርበልኩም ናጽነት በርሄ። ፈለማ ኣርእስታቱ። ሚኒስትሪ ሕርሻ ኣብ መላእ ሃገር ሰፊሕ መደብ ክታበት ጥሪት የካይድ ኣሎ። ሽግር ስተ ማይ ገልዓሎ ንምቅላል ጻዕርታት ይካየድ ኣሎ። ሚኒስትሪ ዕዮን ማሕበራዊ ድሕነትን ንኡስ ዞባ ዓዲ ቀይሕ ንጽጉማት ስድራ ቤታት ኣጣይሱ። ኣብ ዚምባብወ ኣብ ዘይሕጋዊ መዐደኒ ወርቂ ብዘጋጠመ ሓደጋ ምህማም መሬት 40 ሰባት ተደብዮም። ኤውሮጳዊ ሕብረት ዝመጽእ ወርሒ ታሕሳስ ኣብ ልዕሊ ቱርኪ እገዳ ክጽድቕ ከም ዝኽእል ተኣሚቱ። ኣብ ኣውስትራልያ ተኸሲቱ ዘሎ ክቱር ዋዒ ኣብ ህዝቢ ማሕበረ ቁጠባዊ ጸገማት ፈጢሩ። ዝርዝር ዜና። ሚኒስትሪ ሕርሻ ጥዕና ጥሪት ብምሕላው ዝህብኦ ምህርቲ ንምስሳን ኣብ መላእ ሃገር ሰፊሕ መደብ ክታበት የካይድ ኣሎ። ኣብዚ ኣስታት 1.5 ሚልዮን እንስሳታት ንምኽታብ ዝዓለመ መደብ፣ ሕማማት ፍሮማይ ከብቲ፣ ፍሮማይ ጤለበጊዕ፣ ሕማም ምቑላዕን ሕማም ዕቡድ ከልብን ፍሉይ ኣተኩሮ ተዋሂቦም ከም ዘሎ ጨንፈር ህዝባዊ ርክባት ሚኒስትሪ ሕርሻ ሓቢሩ። ኣብ ሚኒስትሪ ሕርሻ ዳይሬክተር ጨንፈር ጥዕና እንስሳን ብቑልን ዶክተር ዮናስ ወልዱ ኣብ ዝሃቦ ሓበሬታ፣ ክታበት ኣብ ምውሓስ ጥዕና ጥሪት ዘለዎ ግደ ርዱእ ስለ ዝኾነ፣ ሚኒስትሪ ሕርሻ ዓመት መጸ ዓቢ ኣድህቦ ሂቡ ከም ዝሰርሓሉ ገሊጹ። እቲ መደብ ብጽቡቕ ይቕጽል ከም ዘሎ፣ ዛጊት ድማ ኣስታት 300 ሽሕ ጤለበጊዕን 100 ሽሕ ከብትን ከም እተኸትባ ዝጠቐሰ ዶክተር ዮናስ፣ ብቐጻሊ ሕማማት ዝረኣየሉ ቦታታት ተለልዩ ፍሉይ ቆላሕታ ተዋሂብዎ ከም ዘሎ ኣብሪሁ። ኣብ መወዳእታ ዶክተር ዮናስ፣ ሓረስቶት ንኣገዳስነት ናይዚ መደብ ተገንዚቦም፣ ጥሪቶም ናብ ዝቐረበ ነቑጣ ብምውሳድ ብግቡእ ክኸትቡን ምትሕብባሮም ከዕዝዙን ኣዘኻኺሩ። ኣብ ዝተፈላለያ ምምሕዳራት ከባቢ ንኡስ ዞባ ገልዓሎ ሽግር ስተ ማይ ንምቅላል ዕቱብ ጻዕርታት ይካየድ ከም ዘሎ ኣመሓዳሪ እቲ ንኡስ ዞባ ኣቶ ማሕሙድ እብራሂም ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ማሕሙድ፣ ህዝቢ ጽሬቱ ዝተሓለወ ማይ ንኽረክብ ኣብ ዝሰላሰል ዘሎ ስርሓት፣ ብጸሓያዊ ጸዓት ሞተረን ናይ ኢድ ፓምፓን ዝሰርሓ ብርክት ዝበላ ነቑጣታት ማይ ከም እተዋደዳ ብምግላጽ፣ ኣብ ኣርባዕተ ምምሕዳራት ከባቢ ግና ብሰንኪ ዘይምጥርናፍ ዓድታትን ዘይጥጡሕ ጽርግያን ዛጊት ዝተዋደደ ፕሮጀክትታት ማይ ስለ ዘየለ፣ ኣብ 2021 ክትግበር መደብ ተታሒዙሉ ከም ዘሎ ኣረዲኡ። ኣብ ምምሕዳራት ከባቢ ድሑልን መካዕኒለን ከምኡ እውን ካልኦት ከባቢታትን ትሕተ ባይታዊ ጋብላታት ተሰሪሐን ኣገልግሎት ይህባ ከም ዘለዋ ዝጠቐሰ ኣቶ ማሕሙድ፣ ኣብቲ ጸገማት ማይ ዘለዎ ከባቢታት ብወፈራ ራህያታት ይስርሓ ከም ዘለዋ ኣረዲኡ። ቀረብ ማይ ማእከል ምምሕዳር እቲ ንኡስ ዞባ ዝኾነት ገልዓሎ ንምውሓስ እውን ኣብ ርእሲ እቲ ዝጸንሐ ብልዕሊ ፍርቂ ሚልዮን ናቕፋ 250 ፊስቶ ዝሕዝ ገንኢ ከም እተሰርሐ ኣብሪሁ። ኣብ መወዳእታ ኣቶ ማሕሙድ፣ ህዝቢ ኣብቲ ዝካየድ ዘሎ ስርሓት ኣበርክትኡ ከዕዝዝ ብምዝኽኻር፣ ፋሕ ኢለን ዝርከባ ዓድታት ማሕበራዊ ኣገልግሎት ኣብ ዝረኽባሉ ከባቢ ክጥርነፋ ጸዊዑ። ካብ ባጽዕ 135 ኪሎ ሜተር ንሸነኽ ደቡባዊ ምብራቕ ዝርከብ ንኡስ ዞባ ገልዓሎ፣ 12 ምምሕዳራት ከባቢ ይጥርንፍ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ዓዲ ቀይሕ ስንኩላንን ዘኽታማትን ንዝኣለየ 13 ጽጉማት ስድራ ቤታት ብጥሪት ኣጣይሱ። ብ21 ሕዳር ኣብ ዝተኻየደ መደብ፣ እተን ስድራ ቤታት ነፍሲ ወከፈን ብዋጋ 10 ሽሕ ናቕፋ ከም ተጣየሳ ሓላፊ እቲ ጨንፈር ወይዘሪት መድሃኒት ግርማይ ገሊጻ። እተን ከከም ምርጨን ብጠለበጊዕ፣ ኣብዑርን መጽዓኛን ዝተጣየሳ ስድራ ቤታት ካብ ምምሕዳራት ከባቢ እምባኾዃት፣ ዓዲ ለጂ፣ ኣውህነ፣ ዓዲ ኻንታ፣ መንደፈራን ሕረትን ምዃነን ወኪል ኤሪና ሓቢሩ። እዚ ድምጺ ሓፋሽ ኤርትራ እዩ። ኣብ ዚምባብወ ሓሙስ 26 ሕዳር ኣብ ዘይሕጋዊ መዐደኒ ወርቂ ብዘጋጠመ ሓደጋ ምህማም መሬት ብውሕዱ 40 ሰባት ከም ተደብዩ ሰብ መዚ ሲቪላዊ ድሕነት እታ ሃገር ሓቢሮም። ዛጊት ብዝተኻየደ ስርሒት ምድሓን ህይወት ሽዱሽተ ሰባት ጥራይ ብህይወት ክሰግሩ ከም ዝኸኣሉ ዝጠቐሱ እቶም ሰብ መዚ፣ ዝተረፉ ምስ ምንዋሕ ግዜ ከይሞቱ ስግኣቶም ገሊጾም። ጠንቂ እቲ ካብ ርእሲ ከተማ ሃራረ ኣስታት 70 ኪሎ ሜተር ንሸነኽ ሰሜን ዘጋጠመ ሓደጋ ንምንጻር መርመራ ይካየድ ኣሎ። ዚምባብወ ብጸጋታት ማዕድናት ብሓፈሻ፣ ወርቂ ድማ ብፍላይ ሃብታም ምዃና ዝጠቐሱ ጸብጻባት፣ 10 ሚእታዊት ካብ ህዝባ ኣብ ዕደና ከም ዝዋፈር የረድኡ። ይኹን እምበር፣ ዝበዝሐ ካብቲ ንጥፈታት ዘይሕጋዊ ብምዃኑ፣ ብተደጋጋሚ ብዘጋጥም ሓደጋ ምህማም መሬት ህይወት ብዙሓት ሰባት ከም ዝጠፍእ ይግለጽ። ኤውሮጳዊ ሕብረት ብጉዳይ እቲ ቱርኪ ኣብ ምብራቓዊ ማእከላይ ባሕሪ ተካይዶ ዘላ ዳህሳስ ባህርያዊ ጋዝ ዝመጽእ ወርሒ ታሕሳስ እገዳ ከጽድቕ ከም ዝኽእል ፈረንሳ ኣሚታ። ፈረንሳ ነዚ ዝሓበረት፣ ቱርኪ ነቲ ዳህሳሳዊ ንጥፈታት ከተቋርጾ ካብቲ ሕብረት ንዝቐረበላ ጻውዒት ብምንጻግ ንጥፈታታ ብተደጋጋሚ ተናውሖ ኣብ ዘላትሉ እዋን እዩ። ኤውሮጳዊ ሕብረት ብዛዕባ እቲ ጉዳይ ዝመጽእ 10 ታሕሳስ ኣኼባ ከካይድ መደብ ከም ዘሎ ዝሕብሩ ጸብጻባት፣ ኣብ ልዕሊ ቱርኪ ክወስዶ ዝኽእል ስጉምቲ ከነጽር ከም ዝኽእል ይእምቱ። እቲ ሕብረት ምስ ግሪኽ ብምውጋኑ እትወቅስ ቱርኪ ብወገና፣ ኣብ ልዕሊኣ ክውሰድ ንዝኽእል ስጉምቲ ተመጣጣኒ መልሰ ግብሪ ከም እትህበሉ ኣጠንቂቓ ኣላ። በዚ ድማ ዲፕሎማስያዊ ምትፍናን ቱርክን ኤውሮጳ ሕብረትን መሊሱ ክኸርር ከም ዝኽእል ተንተንቲ ፖለቲካ ይእምቱ። ቱርኪ ዳህሳስ ተካይደሉ ዘላ ምብራቓዊ ማእከላይ ባሕሪ ልኡላውነታዊ ግዝኣታ ምዃኑ ክትምጉት እንከላ፣ ኣባል ኤውሮጳዊ ሕብረት ዝኾነት ግሪኽ ግና ግዝኣታ ከም ዝኾነ እያ እትገልጽ። ነዚ ኣብ መንጎ ቱርክን ግሪኽን ተፈጢሩ ዘሎ ዘይምቅዳው፣ ካልኦት ሓያላን ሃገራት ኢደን የእትዋሉ ብምህላወን፣ ጸጥታዊ ኩነታት ምብራቓዊ ማእከላይ ባሕሪ ካልእ ኣንፈት ከይሕዝ ስግኣት ኣሎ። ኣብዚ እዋን እዚ ኣብ ሰፊሕ ክፋል ኣውስትራልያ ተኸሲቱ ዘሎ ክቱር ዋዒ ዝዓብለሎ ኩነታት ኣየር ኣብ ህዝቢ ማሕበረ ቁጠባዊ ጸገማት ፈጢሩ። ኣብ ገለ ከባቢታት እታ ሃገር መጠን ዋዒ ልዕሊ 40 ዲግሪ ሰንቲግሬድ በጺሑ ከም ዘሎ ዝሓበሩ ጸብጻባት ሜትሮሎጂ፣ ህዝቢ ናብ ገማግም ባሕሪ ክውሕዝ ጀሚሩ ከም ዘሎ ኣረዲኦም። መጠን ዋዒ ኣብ ዝመጽእ ቀዳም ሰንበት ክዛይድ ከም ዝኽእል እዮም እቶም ጸብጻባት ብተወሳኺ ዝእምቱ። እዚ ከምዚ ኢሉ እንከሎ፣ ብሰንኪ እቲ ኩነታት ኣየር ሓደጋ ባርዕ መሮር ክኽሰት ከም ዝኽእል፣ ከም ሳዕቤኑ ድማ ሰብኣውን ንዋታውን ክሳራታት ከይስዕብ ስግኣት ኣሎ። ዝሓለፈ ክረምቲ ኣብ ሰፊሕ ክፋል ኣውስትራልያ ብዝተኸስተ ሓደጋ ባርዕ መሮር 33 ሰባት ክሞቱ እንከለዉ፣ ቢልዮናት እንስሳታት ዘገዳም ድማ ግዳይ ሞትን ስደትን ከም ዝኾኑ ይዝከር። እቲ ሓደጋ ኣብቲ ከባቢ ብዝተፈጥረ ክቱር ዋዒ ዝሰዓበ ምዃኑ ክኢላታት ሜትሮሎጂ ይገልጹ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ሚኒስትሪ ሕርሻ ኣብ መላእ ሃገር ሰፊሕ መደብ ክታበት ጥሪት የካይድ ኣሎ። ሽግር ዝስተ ማይ ገልዓሎ ንምቅላል ጻዕርታት ይካየድ ኣሎ። ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ዓዲ ቀይሕ ንጽጉማት ስድራ ቤታት ኣጣይሱ። ኣብ ዚምባብወ ኣብ ዘይሕጋዊ መዐደኒ ወርቂ ብዘጋጠመ ሓደጋ ምህማም መሬት 40 ሰባት ተደብዮም። ኤውሮጳዊ ሕብረት ዝመጽእ ወርሒ ታሕሳስ ኣብ ልዕሊ ቱርኪ እገዳ ከጽድቕ ከም ዝኽእል ተኣሚቱ። ኣብ ኣውስትራልያ ተኸሲቱ ዘሎ ክቱር ዋዒ ኣብ ህዝቢ ማሕበረ ቁጠባዊ ጸገማት ፈጢሩ። ዜና ኣብዚ ይፍጸም።